أرست زينام توساقي فلفل تحسطو اي بي سي زغونه عبا كلل دوب معراب إثيوبيا زركب ستوديو ترجع لومي تمرقو عبا كلل تقراي لأولي شدشمي تنسان شمونتن هكتار مريت حارسو بزراتي ناتشفنا كم زركب بيرو حرشان هفت بطرو انت كلل أفريتوم كاب زينوتاي عبر روسيا مبرقاوي ግዛት አሙር بزጋጠመ ሓደጋ አውሮፕላን መንገደኛታት ሓምሸሻ ህይወት 49 ሰባት ምሕላፉ ተሓቢሩ سلام نهبلي زخوركم تملكتنا كما يتمسيو لكع ساعات حدا قوينو كم تلمود ما عد زينا حزنا متينا لنا زيناتات ندام راح خمسة صنع دما أنا إبراهيم فسام فلما بحصر زيناتات كنجمر منستر اندستري كموغن منستر نقدن زواوي متأسسارن مسمى تصوعات تكالات بمخان أبا كتما غوندر كرمتاوي ولنتاوي أقلقلوت مهاب أجميروم منستر اندستري ملاكو علبل مدققاف زصنح ባህሊ ኢትዮጵያውያን በመሆኑ ናይ ምትሕግጋዝ ክብርታት ናይ ኩሉ ግዜ ተግባር በመግባር ክንደጋገፍ ይገባ ኢሎም ሚኒስትር ዴታ ንግድን ዘባው ምትእሳርን ዓብዱል ሐኪም ሙሉ ብግዶም አበ ዋን ክረምቲ ወለንታዊ ግልጋሎት ንሕብረተሰብ ተረባሕቲ ኣብ ዝገብሩ ተግባራት አጠናኺሩ ክቅጽል ይገባ ኢሎም ክልቴን ትካላት ንዒስራ ዓቕሚ ዘይብሎም ዜጋታት ንሕድሳትን ህንፀት መንበር ኣባይቲ ዝውዕል 6 ሚሊዮን ብር ንምምሕዳር ከተማ ጎንደር ኣረኪቦም ኣለው ካብዚ ብተወሳኺ ተኸላፈልስን ደገፍ ናውትታት ትምህርቲ ትካላትን ኣብታ ከተማ ዝተሰርሑ ክረምታ ወለንታዊ ኣገልግሎት ከም ዝኾኑ ተገሊጹሎም أب وان كرمتي كفتور زخول حمامات مكلخال زخل قدم مدلاو كم استقبره منستر طعنا أفليتلهم منستر ديتا منستر طعنا دكتور درجة دقوما مس إزي أبزن ورم صانحيت كم زغلزو كرمتي متاو صعيبو أب زهلو لو تكونتات عير زستفرالي حمامات كقاطمو يخلو يوم اتي وان مسفف حمام عاصو زوسخلو حمامات ما يولد متنفس أكلاتن تزامرت حماماتن زفتور ليلهم سلازغونون كفتور زخول حمامات مقوص أرزخل كتتلن مرمرن كم زقبر بمحبار بتوساخ دما نحمام زتقالعو كفالات حبرتسب حكمنا نخرغبو أدلاي مدلاو كم استقبره أرديوم اللوم محبرسب قونا قونا تريت ولكن كوابن محلاو بمنيستر طعنا زمحالفو ملختات تنقاقه تقباراوي بمقبار تمحالف تزخون حمامات بحبار ككلاخل كم زلوغو اتحساسيبوم أب كل العفار كسالت زيتان حمر هقبري حملواي آسر ربحة حبرتسب كعبي غيرو يكبلو رئيس ممحدار تكلل أول 4 قليصهم اللهم لعلوت حلف تسرح كل العفار أبا وردا دوبتي أبيا قروم دالي لومي فلسات بمتكال حملواي آسر ومن بيرهم اللهم أبا متكال فلسيس تساتف رئيس ممحدار كل العفار أول 4 أبطوان كم استزاربو مرها قبر حملواي آسر ربحة حبرتسب كعبي غيرو يلهم بفلاي مناسي بمحبر توديبوم أبا استوهابوم مريت فرامرتاتن كالوت قطبا وروح حزلوهم فلساتن المعوم نفريات بمبقع مهرتتات ناب عداقا مقراب من جمارهم حابيرهم اللهم توم مناسي كاب كوابيهم حاليفوم نقرابتي كتماتات بمقراب ون تتكامتهم قانوم تزاريبوم مرها قبر حملواي أسر صلوا لوطي كاب أير كاب مقناس بتوساخي نزلاقي حلوا انسات زقدامن اصواتن استواط ونابركته كم زخونه بعل مزي حلوا انسات زقدامن اصواتن إثيوبيا قليصوم قدماي منستر أبي أحمد مرها قبر حملواي أسر زعمت بمتكال من سرار أب تحت زبل مري حسب 10 سنة كلتشحن 17 عام تمرت بعلي كم زجمرو زفلت يوم
أمرار حان سرحتنياتاتن بعل مزي حلوان سسات زقدامن زواتن إثيوبيا ببيراوي بارك وبتات بالي فلسي بمتكال حملوي أسروم أمبيروم يوم وانا دايركتور بعل مزي حلوان سسات زقدامن زواتن إثيوبيا كومرا واق جرام أبتوان كم زبالو مرها قبري حملوي أسر مس عودي حلوة زلاقي حافتات باركتاتن كالوت حافتات تفطرون لعول متسار زلو يوم فلستات لوط كاب أير كاب مكل خال بتوساقي شفان دني بمعباي نانسستات زقدام مقبن متللن أب مخان لعول استواصو كم زلو أرديوم معد زينا يقصل حزد ما بزرزر نابز حزنيام زيناتات كنحلف توساقي فلفل تحزتو ABC زخونه أب كل الدوبوب معرابي إثيوبيا زركب ستوديو ترجع لو معنتي تمرقهم أبتي سرعة مرقة نبرتي تكاو حويسو بركز ولو حلف تسرح منقستي استرخون تخون ملغتون أم حلالي فوم اللوم نتصاب نتعنت فكرو ملو برهان قرماي كم صعب كتغربايا توسخ فلفل تحستو ABC زخونه أبدو معرب إثيوبيا زركاب استوديو ترجع لو معلة تمرقو استوديو ترجع تمثاليت قصالنتن لو تتكالات وصيت قعزو ريفورم رأي يزبلو حلفي علم لغا يركب بارتي بلصقنا زخونو دكتور بيك إله الريساون هنزت هاجر منغستن ميديان زت أساسور مخانون بملعل ABC أب هنزت إثيوبيا اجامو زعابي مخانو على إيلوميوم የኢትዮጵያ ትንሳኤ አካል የሆነው የተቋማት ቀጣይነትና ለውጥ ተምሳሌት የሆነው የኢቢሲ ትካል ትንሳኤ ኢትዮጵያ ዝኾነ ነለውጥ ትካላት አብነት ዝኾነ ኢቢሲ ናብ ተርጫ እንኳዕ ደሓን መጻኹም እንኳዕ ኣብጽሕኩም እንኳዕ ደስ በለኩም ኢቢሲ ዘሎ ለውጥ ብምርዳእ እጃሙናዊ ፈየ እዩ ዘሎ ሕውነት ዝሰብኽ ትካል እዩ ሓበራውነት ንኽህሉ ዝፅዕር ዝደክም ትካል እዩ ህዝቢ ናባና ይምጻእ እንተይኮነስ ንሕና ናብ ህዝቢ ክንቀርብ ኣለና ብዝብል ሓሳብ ዝተለዓለ ብምዃኑ ኣብ ክልል ደቡብ ምዕራብ ኢትዮጵያ ከተማ ተርጫ ተረኺቡ ርዕሰ ምምሕዳር ክልል ደቡብ ምዕራብ ኢትዮጵያ ዶክተር ኢንጂነር ነጋሽ ወየሹ በወገኖም ኢቢሲ ህዝብን መንግስትን ዘተኣሳሰረ ትካል ምዃኑ ብምግላጽ ስቱዲዮ ተርጫ ሃፍቲ ትክልል ካብ ምፍላጥ ብዝሓለፈ መንጎ ህዝብታት ሓባራዊ ተረኽ ኣብ ምፍጣር ዘለዎ እጃም ዝለዓለ ምዃኑ ብምግላጽ መንግስቲ ትክልል ዘድሊ ሓገዝ ከም ዝገብር ገሊጾም እዮም የኢቢሲ ተርጫ ስቱዲዮም ከክልላችን የሚዲያ ኔትወርክ ጋር በአንድ ማዕከል በመሆን ستوديو ABC ترجع مسكللنا نيتورك ميديا أب حدا مأخل بمخان هافت محبرسبنا نافلت يركب أما نجوه زبطات حبراونتن حدنتن بمفتار أب حبر بهراوي حدنت بتصحيتنا تواصل يركب حجراو حبراو زانتان مهنات ناصر يركب منقص دوب معرب إثيوبياون ABC نزجورت عارب بمحجز زي شاراون حكيان إجام جازيت إنت نخواصة زد الحجز المهاب دلواتينا كما كرست تجمر بهراو ترخ نمفتارن حبر بهراو حدنت بمتنخار حبراون أتأخخ بترخ بمناز الجامونا في زركاب ABC توسخي فلفل تحستو زخونو استوديو ترجع مخفاتو هفت تكلل أم فلات الجامو كوف يزبرو دما محراري زوبا داورو عيت داويت قبيو يوم የሚዲያ እንዲህ ባለ መልኩ በክልላችን ስራ መጀመሩ ለዞኖቹም ሆነ ለክልሉ ተጨማሪ የሚዲያ አማራጭ ይዞ እዚ ሚዲያ ኣብ ክልልና በዚ መልክዕ ስራሕ መጅማሩ ንዘዋና ኾነ ንክልልና ተወሳኺ መማረፂ ሚዲያ ሒዙ ዝቐረበ እንትኸውን ኣብ ክልልና ዝርከቡ ሃብትታት ተፈጥሮን ሰብ ስራሕን ከምኡውን ኣብ ማሕበራውን ቁጠባውን ዝተመዝገቡ ስራሕቲ ልምዓት ብምፍላጥ ዝለዓለ እጃም ኣለዎ እዩ ተወሳኺ ፍልፍል ትሕዝቶ ዝኾነ ስቱዲዮ ተርጫ ክልል ደቡብ ምዕራብ ኢትዮጵያ ሎሚ ዕለት ስራሑ ጀሚሩ እዩ أب كلل تجراي لعلي شد شميت نسوسان شومونتن شح هكتار مريت حريسو بزرعتي النات شفنا كم زركب بيرو حرشان هافتي تفطرون تكلل عفلي طلعم سرعة حرشا باستمالة مقدي دقفن كتل المقبار حصرت نرادي عنكفات فتر مهلاو دايركتوريت كوميونيكيشن ميكائيل مروز زحبرون تخون زملكتهم عاكالات قلطوف مفتحي كناديو صاوعي تقريبا ملوم عبادي دمكة توسخ اللوم
ቢሮ ሕርሻን ሃፍቲ ተፈጥሮን ክልል ትግራይ ፍርያትን ምህርትን ሕርሻ ንምድንፋዕ ዘኽእሉ ዓቕምታት ብምፍጣር ቀረብ እታወታት ሕርሻ ብምቕራብ ቀጻልነት ዘለዎ ደገፍን ክትትልን ኣብ ምሃብ ከም ዝርከብ ዳይሬክቶሬት ኮሚኒኬሽን እቲ ቢሮ ሚካኤል ምሩፅ ኒቲቪ ሓቢሮም ዓብዪ ግዜያዊ ምሕላው ዘለና መሬት 758,688 ሄክታር ዝኣክል መሬት ብዝራእቲ ብምሽፋን ናብ 16 ሚልዮን ኩንታል ምህርቲ ምርካብ መሰረት ዝገበረ ኢና ንሰርሕ ዘለና ማለት እዩ ስለዚ ኣብ ዘለዘበን ከም ትቅድም ኢለ ክገልፆ ዝፈተንኩ ሓደ ናይ ስልጠና ዓቕሚ ሰብ ምህናት ዝምልከት ብተዋረድ ካብ ብርኪ ወረዳ ናብ ጣብያ ካብ ጣብያ ከዓ ናብ ሓረስታይ ዝወረደ ክያዶ ተካይድሉ እዩ እቲ ካሊእ ኣብ ናይ ለዘበን ናይ መስራይነት ወሳኒ ዕግዲ ዘለዎ ብፍላይ ምስ ናይ ክረምቲ ዝራእቲ ተሓሒዙ ስትራቴጂክ ኢንፑት እዮም ኣብዚኦም ከዓ እቲ ሓደ መዳበርያ ኮይኑ ዘበናዊ ድኩዑ ኮይኑ ተኸላይ ካሊእ ምሩፅ ዘርኢ ክሳብ ሕዚ ልዕሊ 4,440,000 ከባቢ ኩንታል ጥራሕ ኣትዩ ማለት እዩ 4,440,000 ኩንታል መዳበርያ ኣትዩ ዘሎ ንሕና ከም ሓደ ዕድል ተጠቕምናሉ ግን ኣብ ዝሓለፈ ዓመት መፅኡ ነበረ መዳበርያ ብዝተፈላለዩ መንገዲ ዝተጠቐሙሉ ሓረስቶት ዝሓደረ ኣብ ወረዳ ክኾን ይኽእል እዩ ኣብ ክልል ዝሓገየ ስለዝነበረና ግን ንመዝርያ ኣኽልና ኢልና ተበጊስና ኣብ ጠቕላላ ማለት እዩ እቲ ዝኸረመን እቲ ሓድሽ ዝመፀ ድማ መብዛሕትኡ ናብ ታሕቲ ክወርድ ብምግባር ሓረስታይ እቲ ስትራቴጂክ ኢንፑት ፈርቲላይዘር ክጥቀም ዝኽእለሉ ዕድል ፈጢርና ኢና ክንብል ንኽእል ኢና ብሕፅረት ነዳዲ ምክንያት ስራሕትታት ሕርሻ ብዝተማልአ መንገዲ ምስላጥ ከም ዘይተኸኣለ ዝሓበሩ እቶም ዳይሬክቶሬት ኮሚኒኬሽን ክሕረስ ካብ ዝግብኦ 758,688 ሄክታር መሬት እቲ ልዕሊ 668,000 ሄክታር መሬት ተሓሪሱ ብዝራእቲ እናተሸፈነ ከም ዝርከብ ኣብሪሆም ኣብዚ ግን እቲ ቢሮ ክንዲ ዝከኣል ምስ ተጫረቲ ኣካል ተረዳድዩ ምስ ነዳዲ ኣክሰስ ክህልዎም ዝኽእል ኣካል ተረዳድዩ ብውሱን መልክዑ ዝፈትሐሉ መንገዲ ኣሎ ግን ሙሉ ንሙሉ ግን ዝተፈትሐ ኣይኮነን ካልኣይ እቲ ብዓብዩ ድማ ነቲ ሓረስታይ እንዳወፀኻ ክትድግፍ እውን ኣብ ዝሕዚ ሰዓት ብጣዕሚ ክሪቲካል ዘሎ ናይ ሕርሻ ስራሕቲ ናይ ነዳዲ ዘይምህላው ኪኢላ እውን ካብ ናብ ኮይዱ ክንቀሳቀስ ክሕግዝ ሓረስታይ ዝኽእለሉ ዕድል እውን ፀዲም ምዃኑ ይፍለጥ ማለት እዩ ኣብ ዝሕዚ ሰዓት ማለት እዩ 758,688 ሄክታር እዩ في عاب حج بزراعتك شفت حساب زقدر مالتي عبزي ناب 668 هكتار ذاكل أقدم كل حاسير لا أقدم كل بلد المرضى في ذاك له حزوا النزنا في البلد بخابي كوستري خالي سلزي almost درجة عبد صومنزي كل الطاع كل بزراعتي من دبي زلوا محرس أون بتمثالي عفني ندالي تجمع ندالي نقصول متأخو بتاكر كي حرس تايون ولا فترة فاكتور واجا كومبرومايز قبريهم كن كانت لنا زي مهلا قال كم حدا حال فاكتور كوين السون أو يمكن كي غير لا مالتي فلذي بعد تقال مالتي حرس تاي بزحت سالنج فتابزل وقت كويني تزرعت وجنزلنا ኣብ ሓደ ከባቢታት እቲ ክልል ዝናብ ብምድንጓዩ ዝራእቲ ኣዝመራ ምፍጻም ከም ዘይተኸኣለ ዝገለጹ ኣይተ ሚካኤል ምሩፅ እቲ ሓረስታይ ዘርኢ ክመርጽ እናተገበረ ምዃኑ ሓቢሮም ናይ ዝናብ ኩነታት እውን ብተመሳሳሊ ኣብ ዝሕዚ ሰዓት ዝናብ ደንጊ መጀመርያ ብፍላይ ናይ ኣዝመራ ዝራእቲ ንክንዘርእ ብጣዕሚ ዝተዘንግዐና ኣብ ብዙሓት ከባቢታት ብናይ ቃንጫ ዝራእቲ ክዝርኡ ዝግብኦም ብመሸላ ብዕፉን ክዝርኡ ዝግብኦም ከይተዘርኡ ዝተረፉ ኣለዉ እዮም ስለዚ ኣብ ናይ ፅርግያ ናይ ክሮፕ ሽፍቲንግ ይጋጥም ማለት እዩ ወይ ከዓ ናይ ዘርኢ ምምራፅ ቅያር ይጋጥም ማለት እዩ እዚ ስለዝኾነ እቲ ሓረስታይ ኣብ ዝሕዚ ሰዓት ወፂና ንሕግዘሉ ብኤስኤምኤስ ብውሱን መልክዑ እንዳገበራ ንርከብ ማለት እዩ ፍርያትን ምህርትን ሕርሻ ክልል ትግራይ ንምድንፋዕ ኩሉ ብትኹረት ክሰርሕ ፀዊዖም ኣብ ዝተፈላለዩ ትካላት መንግስቲ ዝወሃብ ግልጋሎት ብቴክኖሎጂ ዝተሓገዘ ብምዃኑ ዓማዊል ስሉጥ ግልጋሎት ንክረኽቡ ከም ዝሕግዝ ይግለጽ ብፍላይ ኣብ ሓደ ማእከል ዝወሃብ ጥሙር ግልጋሎት ብልሹው ኣሰራርሓ ኣብ ምክልኻል ልዑል እጃም ኣለዎም ድሃብ ያሲን ተወሳኺ ኣለዋ ኢትዮጵያ ኣብዚ ሕዚ እዋን ብግልጋሎት ቴክኖሎጂ ተጠቒማ ኣብ ዝተፈላለዩ መንግስታዊ ትካላት ትህቦ ዘላ ግልጋሎት ስልጡን ዘመናውን ክኸውን ክኢሉ እዩ ብፍላይ ኣብ ቀረባ እዋን ብቀዳማይ ሚኒስተር ተመሪቑ ስራሕ ዝጀመረ ግልጋሎት ሓደ ማእኸል 2025 ድማ ብዙሓት ስራሕቲ ጠሚሩ ዘሳለጠ ምዃኑ ቀዳማይ ሚኒስተር ዶክተር አብይ አሕመድ ምግላጾም ይዝከር እዩ መሶብ ተመርቋል ይሄ ትልቅ አቅም ነው መሶብ ተመሪቑ እዩ እዚ ዓብዪ ዓቕሚ እዩ ሎሚ ሕድሕድ ዜጋ ፋይዳ መሶብ ምግንዛብ ከጽጉሞ ይኸውን እዩ ይኹን እምበር
መለለይ መንነት ካርዲ ኣብ ዝጸገሙ እዋን ንግዲ ፍቃድ ኣብ ዝደልየሉ እዋን ፓስፖርት ኣብ ዝደልየሉ እዋን ኩሎም ግልጋሎት ብሓደ ታክሲ ኩሎም ጉዳያት ብሓደ መንገዲ ብሓደ ቆጸራ እክብ ኣብ ዘበለ ቦታ ባህ እንዳበሎ ብዘግልግለሉ ዜጋታት ምሃብ እንትጅምርን እንትበጽሑን ሽዑ ዕግበት ክፈጥር እዩ ተገልገልቲ ዝተፈላለዩ ግልጋሎታት ብዲጂታል ቴክኖሎጂ ዝረኽብዎ ግልጋሎት ስሉጥ ምዃኑን ኣብ ኩሉ ግልጋሎት ትካላት ተዝልመድ እውን ባህጎም ምዃኑ እዮም ዝዛረቡ ብፍላይ ኣብ ኣተኣኻኽባ እቶት መንግስቲ ዘሎ ኣሰራርሓ ብቴክኖሎጂ ዝተደገፈ ብምዃኑ ከፈልቲ ግብሪ ብቐሊሉ ክኸፍሉን ስራሕቶም ክውግኑን ዘሓገዘ ምዃኑ እዮም ዝዛረቡ ዓመት ሙሉ የሰራሁበትን ሪሲቶችን የንግድ ሪሲቶች ቫት ስከፍል የነበረ በየወሩ ሪፖርት ሳደርግ የነበረውን ተዘጋጅቼ ነው ዓመት ሙሉ ዝሰራሕ ኩሉ ረሲት ንግዲ በብወርሑ ዝኸፈል ኩሉ ሪፖርት ሒዘ ተዳልየ መጽ ኩሉ ግልጋሎት ብቴክኖሎጂዮም ወረቐት ታሪፍዮም ኩሉ ነገር ብዲጂታል ብስልክ ይስራሕ ሕዚ ከም ትሪዮ ሰልፍ የለን ንምንታይ ኩሉ ግልጋሎት ብቴክኖሎጂ ስለ ዝኾነ እዩ እዚ ንኹላትና ዓረፍቲ እዩ ኣብዚ ሕዚ እዋን ኣብ ከተማ ሸገር ዝወሃብ ዘሎ ኣከፋፍላ ግብሪ ኣብ ዝተተሓዘሉ ትልሚ ንምዝዛም እውን ብቑ ኣሰራርሓ ይሳለጥ ኣሎ ባለ ጉዳይ እንዳጉላላ ባቂ ሰራተኞች አዘጋጅተ እንዲያስተናግዱ አረግን በዓል ጉዳይ ከይተዓናቀፍ ሰራሕተኛታት አዳሊና ንኸተኣናግዱ ጌርና ኢና ተሌብር አካውንት ዘለዎ ነቲ ደረሰኝ አወራሪዱ ሽዑ ይዝወስድ ዘይብሉ ድማ ነዚ ግልጋሎት ክበሃል ክልተ ሰባት ተመዲቦም እዮም ኣብዚ ንክኸፍሉ ዝግበር ኣብ ሚኒስተር ቴክኖሎጂን ኢኖቬሽንን ዋና ፈጻሚት ስራሕ መራሒት ብሄራዊ ኤሌክትሮኒክስ መንግስቲ ዘኪ ጀማል ግልጋሎት ዲጂታል ብልሹው አሰራርሓ ንምክልኻል ልዑል ግደ ከም ዝጻወት ይገልጻ አላስፈላጊ የሆኑ አሰራር ውስጥ ያሉ ብልሹ አሰራር የምንላቸውን ነገሮች ዘየለይት ኮይኖም ኣብ ኣሰራርሓ ዘለዉ ጉዕዝያት እንብሎም ነገራት ብምቕናስ ሕብረተሰቡን ግልጹ ዝኾነ ግልጋሎት ንኽረክብ ኣብ ድሕሪ ዝቕመጡ ሓለፍቲ እውን ስራሕትታት ብቕልጥፍና ምሃብ ንኽኽእሉ ዘኽእል ፕላትፎርምታት እንትቐርቡ ጸኒሖም እዮም ቢዝነስ ፖርታል እንብሎ መዋቢ ግልጋሎት ፍቃድ ህንፀት ቅድሚ ሕዚ ንከተማ ምምሕዳራት ዘቕረብናዮ እዩ ከምዚ እናበልና ዓቕሚ ብዝፈቐደ መልክዑ እዞም ስራሕ ዘቕልሉ ፕላትፎርምታት ይኹኑ መሰረተ ልምዓታት እናደገፍና ንርከብ ምዚ ተተሓሒዙ ኣብ መሶብ ግልጋሎት ሓደ ማእኸል እውን 23 ትካላት ተዋዲዶም ልዕሊ 120 ግልጋሎት ኣብ ምሃብ ይርከቡ ዋና ዳይሬክተር ወሳኒ ኩነት ክልል ሲዳማ እውን እቲ ግልጋሎት ኣብ ክልል ሲዳማ እውን ከም ዝቐጸለ ብምግላጽ ኣብ ቀጻሊ ኣብ ክልል ሲዳማ 85 ሚእታዊ ኣሰራርሓ ዲጂታል ክኸውን ይስራሕ ምህላው እዚ እውን ካብ አዲስ አበባ ሓሊፉ ኣብ ክልላት ይትግበር ምህላው መግለጽ እዩ ኣብ ስትራቴጂ ዲጂታል ኢትዮጵያ ልዕሊ 800 ግልጋሎት መንግስቲ ዲጂታል ምግባር ከም ዝተኻኣለ እውን ተገሊጹ እዩ حز ድማ ናብ ዜና ዕዳጋ ክንሰግር ኢትዮ ቴሌኮም ኣብ ባጀት ዓመት 2017 ዓመተ ምህረት 162 ቢልዮን ብር ኣታዊ ኣኪቡ ዋና ፈጻሚት ስራሕ ኢትዮ ቴሌኮም ፍሬህይወት ታምሩ ትካል ኣብቲ ዓመት ዝነበሩ ኣፈጻጽማ ስራሕ ዝጠመተ ጸብጻብ ኣቕሪበን ኣሎ ኣብቲ ዓመት 162 ቢልዮን ብር ኣታዊ ምርካቡ ብምግላጽ እቲ እቶት ምስ ሕሉፍ ዓመት ተመሳሳሊ እዋን እንትነጻጸር ወሰኽ 73 ሚእታዊ ከም ዘለዎ እየን ገሊጸን ኣብቲ ዓመት 76 ቢልዮን ብር ዘይተጻረየ ትርፊ ምርካቡን ብመሰረት እዚ ካብ ትልሙ 104 ሚእታዊ ምዕዋቱን ሓቢረን ኣሎ ቁጥሪ ዓማዊል እቲ ትካል ካብ ዝሓለፈ ዓመት ብ6.2 ሚእታዊ ምውሳኽ እውን ተዛሪበን ካብ ዜና ወፃኢ ድማ ኣብ ሩስያ ምብራቃዊ ግዛት ኣሙር ብዘጋጠመ ሓደጋ ኣውሮፕላን መንገደኛታት ሓምሽሻም ህይወት 47 ሰባት ምሕላፉ ተሓቢሩ ኣሎ ኣመራርሓ ግልጋሎት እዋን ሓደጋ ሩስያ ከም ዝበልዎ ሎሚ 49 ሰባት ኣሳፊራ ትጓዓዝ ዝነበረት ኣውሮፕላን ኣብ ሩስያ ምብራቃዊ ክፍሊ ግዛት ኣሙር ካብ ራዳር ወፃኢ ኮይና ተሓምሽሻላ ኣብታ ኣውሮፕላን ውሽጢ ዝነበሩ 5 ህጻናትን ሓዊሱ 43 መንገደኛታትን 6 ሰራሕተኛታት በረራን ብሓፈሻ ህይወት 49 ሰባት ምሕላፉ ተሓቢሩ ኣሎ እታ አንቶኖቭ ኤኤን 24 ዝተባሃለት ናይ መንገደኛታት ኣውሮፕላን ካብ ግዛት ኣሙር ናብ መዕርፎ ነፈርቲ ቲያንዳ እትጓዓዝ ከም ዝነበረት ሞስኮ ታይምስ ጸብጺቡ
ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለት ከዘኻኽረኩም ተወሳኺ ፍልፍል ትሕዝቶ ኢቢሲ ዝኾነ ኣብ ክልል ደቡብ ምዕራብ ኢትዮጵያ ዝርከብ ስቱድዮ ተርጫ ሎሚ ተመሪቑ ኣብ ክልል ትግራይ ልዕሊ 668,000 ሄክታር መሬት ተሓሪሱ ብዝራእቲ እናተሸፈነ ከም ዝርከብ ቢሮ ሕርሻን ሃፍቲ ተፈጥሮን እቲ ክልል ኣፍሊጡ ካብ ዜና ወፃኢ ኣብ ሩስያ ምብራቃዊ ግዛት ኣሙር ብዘጋጠመ ሓደጋ ኣውሮፕላን ተሓምሽሻ ህይወት 49 ሰባት ምሕላፉ ተሓቢሩ እምባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ንመስግን ሰላም